سلام كمي توعلو كبرات تخاتاتلتي فنوا ايري تي في نلومي عربي سلسته مسكرم فرق معلتن فرعان استدالو زيناو مسنادونا حيزنا لكم قريبنا لنا نمكتتالكم بخبر زعدم ماكدا حقوسي بقند نطبتاتو فلم كورونا فيروس ترخيبوهم اب هوسبيتالات تعاقبهم زصنحو 4 زيغاتات حاويم تفانيم علوم كما هوسبيتال موالدان عداغا حموس امو حاستعنا اديتاتن عشلاتن صبو اوركتو يغبرالهم امنو زبا عرزاس تسلاسل مدبات معقام ماين حمدن صبو وصيت ترخيبوهم اب امريكا هبوبلو معبل بزصعب حدغاتات علق بو حضور معن حموشن سبات مويتهم دبوب كوريا وتادراو عامان مدنفع نباجت مكلخال كتزايدو مخانا فليطام روسيا ممحدار بريزيدنت جو بايدن يوكرين زغبرو وطين زلو تادراو دغف طايماتهم زرزر زينا حبريتا كاب مينستر طعنام كورونا فيروس ترخيبوهم اب هوسبيتالات زوا ماكل تعاقبهم كنكن كغبرلهم زصنحو 4 زيغاتات حاويم تفانيمالهم بز مسرت طغلالا قطري بكورونا فيروس تلخف زيغاتات كسابلومي 6642 بصيحلهم 6594 كابزيهم حاوي مستفانو 38 بموت استفليو 10 دما غنا هوسبيتالات تعاقبهم زركبيهم منستر طعنا كلتا مسكرم 2021 كما هوسبيتال موالدان عداغ حموس كاب غيزي ناب غيزي بزعطقو زلو زمناو مسارحيتاتن بقعا مسبن اب ادمعنت زسلاسلو نطفتات بحفشا اب موحاستعنا اديتاتن عشلاتن دما بفلاي عبي استواصو يسلاسل كم زلو تغليصوم بزعبازي وكيل ايرينا يوناتان عبيو زدالو زيناو صبصبالو سامراويت ليفيو كتقربيا كما هوسبيتال مولودان عداغ حموس ببوانو بزعطقو زلو زمناو مسارحيتاتن بقعا مسبن اموحاستعنا اديتاتن عشلاتن صبو ابركتو يغبرالو ميديكال دايركتور نايتو هوسبيتال دكتور كفليسوس تدلان يرينا ابزهبو حبريتا ابزحلف عسر اوارح لعلي 16 نفسو صرات كتتل قدمن دحر حرسن كم زغبرا لعلي 33 شح تحت حموش عمز عدميوم هصاناتن قلعن دما كم تخطب بمتقاس ابتو هوسبيتال كابز حرسا استات حموش شحميت نفسو صرات اتن 295 بمطبحتي كم تغلاغلا ابريهم زي نطفتات ناي 2021 كنريان كلنا نعملت كتتل قدم حرسي تمالاليسن ما استرأيا خريان كلنا 16369 كابز حلف عامت كريان كلنا حاجه بتشعت ميتات وسيخ له مالتيو زين كلنا ديتات كاني ناي اتش اي في مرمرا يقبر يعني مالتيو اب هوسبيتالنا زحرسا خان خريان كلنا خاني 5009 شومنتر مالتي كابز حلف عامت بقربي وسيخ بالله ب 3% وسيخ مالتيو كابزين بنبور 4800 سلستن بنبور كحرسان كلوا تين 300 5 كاني بمطبحت استقلاقل يعني مالتي بالبرسنتج بميتاوي كريان كلنا تين مطبحت زغبره 5.8 ميتاويتين غونغوني زوهاو اغلغلوت بزكاير غوسغوسات قزري كتتل زغبرا نفسو صرات كم ناي زحلف عامت بچعتنت بخلت ميتاويت عيبت كم زمزغبه زحبر الدكتور كفليسوس مسمت امتن ولنتو مرمره اتش اي في اديسن كاب زغبرا 733 نفسو صرات كلتا طراي تلخيفهم كم صنحو غليصو ابتو هوسبيتال زنطف موياوين دكتور ابيل ابراهامن نرس منيت ولدين بوغونم ابتو هوسبيتال زنبره حصرتات بمملو اب سرح زغاطم زنبره صغمات كم تقالل بمتقاس እና በረخز መጽ ዘሎ ንقحات ሕብረተሰብ አበድ ማዕነት ዘሰላስሉ ንጥፈታት ዓብያ አስተዋጽኦ ይገብር ከም ዘሎ ሓቢሮም تا أد كم مجمريا تنسخت حسب كده لخلا جميعنا إن نكتاتلا تنسخت حسب كلا زجبر مدلوات الله زجبر زواها مخرطات حبريتات وسيدة ثم بدحريت إنسي مس كسبت شعرت ورحمة تكتاتلو دحري ها كم أدلا إنه تبنو بردي واحد دي تجلاجلا تعيش الحقيقة فترة خلها I don't know تسمع كاسمعت تنسي زي حزاوي كانوا فطرات زي كنا ديتات كان ما هتنسجم زلون أبزو بي دي تقند أقول قلت نبوا مالتيو بتوسخا كفل حرس لنا كفل متوحد خالنا أبلاتنا بطعمي كلهم بقعات زلوهم زتمهروا نفعاتن حيالاتن يوم بملؤ حلنا يوم زسرحوا عقمونا اللوم كلهم زمسقون صراحة نياتاتهم كابز العلى سقاب زتحته
ተገልገልቲ ኣብ ዝሃቦ ርእቶ ቅድሚ ሕርሲ ዝግበር ክትትል ጥዕናኻን ጥዕና ዝውለድ ዕሸለን ንምፍላጥ ኣዝዩ ሓጋዚ ብምዃኑ ብምሕባር ንጽፈት ናይቲ ሆስፒታልን ትጋሃት ኣባላቱን ወጊሰን ኩሉ ዓይነት ምርመራ እዮም ዝገብሩልካ ካብ HIV ጀሚርካ ላብራቶሪ ኣሎ ዓይነት ደም ካሎ ኩሉ ትን ቅድሚ ሕርሲ ዝግበር ምርመራታት ብጣዕሚ ጽቡቕ ኮምፒውተር ኣሎ ኩሉ ነገር ኣብቲ ወርሒ ዝመጾ ኩሉ ብጽቡቕ እዮም ዝገብሩልካ ኣብዚ ሓረስ ምስ መጻኹ ኸኣኒ ብጣዕሚ ጽቡቕ ገይረን ተቐቢለናና ጽቡቕ ክንክን ኣሎ ካባና ጀሚሩ ክሳብ ቆልዕትና ብጣዕሚ ጽቡቕ ቅድሚ ሕርሲ ክከታተል ኣለዎን ኣብቲ እዋን ሕርሰን ከኣኒ ቀዲመን ክመጽ ኣለዎን ማለት እዩ ኣብቲ ቅድሚ ሰዓትን መጽአን ኣብዚኣ ክርከባ ኣለዎን መርናይ ብሓቂ ናይ መስጊንና ኢና ብጣዕሚ ጽፉፍ ናይ ብሓቂ بعل سلطان أقربن انسسا زغدا من زوا ماكل بوفري مقربن مفواس ماي كعوتاتن لعلي 7 شح فلسطات كم تتخلى قليتهم وكيل رينا دانيال ولدو نزدالو صبصاب يعقوب قبرتن سايك أربعي بعل سلطان أقربن انسا زغدا من زوا ماكل ካብ ዕለ 7 ወር ሐምለ 2021 ኣብ ከባቢ ማይ ድምነት ብዝካየድ ዘሎ ፍራታት ምግራብን ምፍዋስ ማይ ኩዕታትን ዛጊት ልዕሊ 70,000 ፍልሳት ከም ተተኽለን ኣሳት 100 ሄክታር ዛላ ከም ተሰርሐን ገሊጹ ኣብቲ በዓል ስልጣን ክኢላ ልምዓት ኣግራብ ኣቶ ሚካኤል አብርሃም ኣብዛብ ሓበሬታ ድሮ 95 ሚእታዊት ናይ ተተኽለ ፍልሳት ጸዲቁ ኣብ ጽቡቕ ኩነታት ከም ዝርከብ ኣረጋጊጹ ዛጊት ኣብ ዝተዓመ ስራሕ ልዕሊ 19 ትካላት መንግስቲ ማሕበራት ገሊ ውዳበታት ህግደፍ ወፋሮ ክረምታው ልምዓትን ካልኦትን ኣብ ዝተመደበሎም ቦታ ይነጥፉ ከም ዘለው ዝጠቐሰ ኣቶ ሚካኤል ካልኦት ትካላት ነስተበግሶ ክስዕብኦ ተላቢዩ ከም ኣካል ናይ ተሐምላይ ወፍሪ ኣባላት ኩባንያ ቶታል ኤርትራ ብክልተ መስከረም ኣብ ከባቢ ማይ ድምነት ናይ ምዝላይን ምግራብን ንጥፈታት ኣሰላሲሎም ምርጋዝ ድሕነትን ዕቃበን ኣከባቢ ካብ ቀንዲ ዕላማታት ኩባንያኦም ምዃኑ ዝሓበረ ዋና ኣካይዲ ስራሕ ቶታል ኤርትራ ሚስተር ላንዘኒ ኩሊባሊ ዘካይድዎ ዘለው ማእተታዊ ንጥፈት ኣካልናቱ ምዃኑን ኣብቲ ዝደለ ደረጃ ክሳብ ዝበጽሕ ክከታተሉ ምዃኖምን ሓቢሩ ኣዋሃት ናይቲ ወፍራ በወገኖም ካብ 28 ናሕሰ ጀሚሮም ኣብ 8 ግዜ እናወፈሩ ኣብ ምስራሕ ዛላን ምግራብን የነጥፉ ከም ዘለው ብምጥቃስ ብዝሓያሎ መልክዑ ከም ዝቕጽልዎ ኣፍሊጦም እዚ ከምዚ ኢሉ እንከሎ ኣባላት ማሕበር ወነንቲ ናይ ብሕቲ ኣውቶቡሳት ዓወት ብዛዕመምዎ ተመሳሳሊ ወፍራ 460 ሜትሮ ዛላ ክሰርሑ ከለው ልዕሊ 350 ፈልስታት ተኺሎም ኣብ ዝሓለፈ ዓመታት ብህዝባዊ ወፈራታት ኣብ ሕሩም ሕዛእትታት ንኡዘባ ዓረዛ ዝተሰላሰለ መደባት ምግራብን ምዕቃብ ማይን ሓመድን ጽቡቕ ውጽኢት ተረኺብዎም بمسارات حبريتا بيت صحفات حرشات النوزبا هب كل تشحن تشعتن عب ممحدارات كبابي حاتينان عرزان ستتخلب بلس 85 ميتاويت كم زز أدقة درون عب مرقا أكبابن مقبي سبن تريتن عبركتو يقبر كم زلو كفلت تخايل اللوم ኣብቲ ቤት ጽሕፈት ክኢላ ዕቃበ ኣግራብን እንስሳ ዘገዳምን ኣቶ ፍቃዱ ወልደ ዮሐንስ ነሪና ብዛሃቦ ሓበሬታ እቲ ኣባስታት 20 ሄክታር ዝተተኽለ በለስ ብመጽናዕቲ ካብ ንኡዘባ ሰገነይቲ ዝመጸ ምዃኑ ብምጥቃስ ድሮ ረብሕኡ ብግብሪ ተራእዩ ከም ዘሎ ገሊጾም ብዘይካዚ ሎም ዓመት ብህዝቢ ተማሃሮን ትካላት ወሃብቲ ኣገልግሎትን ኣብቲ ሕሩም ሕዛእቲ ዝተኻየደ መደባት ምግራብ ዝተፈላለዩ ዓይነታት ኣግራብ ከም ተተኽለ እዚ ድማ ህይወታዊ ብዙሕነት ኣብ ምርግጋጽ ዓብይ ኣስተዋጽኦ ከም ዘለዎ ወኪል ኤሪና ሓቢሮም ቤት ጽሕፈት ሕርሻ ኣብ ንኡዘባ ዓረዛ መወዳእታ ሃብቲ ገረብ ከምቲ ዝድለ ክስስን እንተኾይኑ ካብ ረግጺ ሰብን ጥሪትን ክድሕን ስለ ዝግባእ ወነንቲ ጥሪት ጥንቃቐ ክገብሩ ነበርቲ ድማ ሓለዋ ክምድብሉ ጸዊዖም بمخنيات المازاوي يوبيلي مجمار بريتاو قالس حزب إرترا بممحدار زوا ماكل استودبس نطبباو مسنادو زنار طببات مالين مريت قريبوم እቲ ኣብ ኣዳራሽ መምሕዳር ትርኑ ዘባን ልዕሊ 3 ሰዓታት ዝቐጸለ መደብ ህዝቢ ኤርትራ ምእንቲ ናጽነቱ ንዘካየዶ ቃልስን ዝኸፈሎ መስዋዕትን ግፍዕታት ጸላእትን መኸታ ሓፋሽ ህዝቢ ኤርትራን ከምኡን ሕድሪ መስከረም ንምትግባር ከም ዜጋታት ክንኣትዎን ዘለና መጽዓ ዘንጸባርቕ ስላዊ ምርኢት ድራማታት ሙዚቃዊ ድራማታት ግጥምታትን ደርፍታትን ከም ዘጠቓልል ነይሩ
حلافي كفلي بهالن سبورتن زوا ماكلاتو إندرياس أسمارو مابزس معقل بعد مسكرم ملكت انبيتا هزبي إرتران مجزأتن شكونان مخان بمتقاس أبقى عدال زد هايت عررن استولعت شجن نللاونتن لمعتن هاجر وتر دلونتنا بمرقات عطفا بمسرحن كن كل عن زيجنة أو قديتا كم زخنا قليصهم اتي مسنادو بقدايمن من اسياتن سنة ببوانيو قريبو نزيناتات وصاي كبرات تخاتاتلتي دحر زحصر مساغريت كنملس ኣብ ዜናታት ወጻኢ ኣብ ሕብራት መንግስታት ኣሜሪካ ህበብላዊ ማዕበል ኢዳ ብዘስዓቦ ሓደጋታት ዕለቕለቕ ብውሕዱ 45 ሰባት ሞይቶም ብሰንኪቲ ተፈጥሮኣዊ ሓደጋ ኣብ ትሕቲ ቅርፂ ብሓፈሻ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ከም ሳዕቤኑ ድማ ኣማይታ ሸሓት ከም ተማዛበሉ ጸብጻባት ሓቢሮም እቲ ሓደጋ ልዕሊ 18 ቢልዮን ዶላር ዝግመት ቁጠባዊ ክሳራታት ከም ዘስዓብዮም እቶም ጸብጻባት ብተወሳኺ ዘረድኡም በቲ ሓደጋ ኒውዮርክን ኒውጀርዚን ዝሕልፊ ካልእ ከባቢታት ኣሜሪካ ብምእሳይን ህፁፅ ናይ እዋን ሓደጋ ድንጋጌ ኣዊጀን ከም ዘለዋ ተፈሊጦም እዚ ከምዚ ኢሉ እንከሎ መንግስቲ ኣሜሪካ ብሰንኪቲ ኣብ ሰሜናዊ ሸነኽ ክፍለ ሃገር ካሊፎርኒያ ተኸሲቱ ዘሎ ባርዕ ሞረር ህፁፅ ናይ እዋን ሓደጋ ድንጋጌ ኣዊጆም እቲ ልዕሊ 82,000 ሄክታር ዝሃመ ባርዕ ሞረር ዛጊት 23 ሚእታዊ ጥራይ ኣብ ትሕቲ ቁፅፅር ከም ዝወዓለ ዝገለጹ ሰመዚ መጥፋእቲ ሓዊ ካሊፎርኒያ ዘውርዶ ንዋታውን ኣከባቢያውን ዕንወት እናዘየደ ይመጽእ ከም ዘሎ ኣረዲኦም ኣብ ክፍለ ሃገር ካሊፎርኒያ ተኸሲቱ ዘሎ ብርቱዕ ሙቐትን ደረቕ ንፋስን ዝዓብለሎ ኩነታት ኣየር ነቲ ባርዕ ንምቁፅጻር ንዝካየድ ዘሎ ስርሒት ይዕንቅፎ ከም ዘሎ እዩ ዝግለጽ ዘሎ ብደረጃ ዓለም እናዘየደ ዝመጽእ ዘሎ ሓደጋታት ባርዕ ሞረር ሳዕቤናት ምውሳኽ ዓለማዊ ሙቐት ዝጠንቁ ክሊማዊ ለውጢ ምዃኑ እዩ ዝሕበር ደቡብ ኮርያ ወታደራዊ ዓቕማ ንምድንፋዕና ዓመታዊ ባጀት 2022 ካብ ናይ ዝሓለፈ ዓመት ብኣስታት 600 ከተዕብዮ ምዃና ኣፍሊጣ زعبي كفالتي باجت كاب سمين كوريا كمتسن زخل متقعتي ميسايل مكتاز زحجز تراغ أزر ميسايل من معبال كم زوعل منيستر مكلخال دوب كوريا بكل التمسكرم حبيروم دوب كوريا كساب 400 كيلومتر زقعز زخل بالستيك ميسايل تمعبل كم زلاب محبر مستزازمه وتادراو عاما أب مقلبات وتاوترو كتاوت كم زخل يأتقلت نيكلاس أوغاس غاس سمين كوريا زسك انقورا بتي هاقرات زمناو تصار ميسايل من معبال لشبا كم زلوا كقلت انحيوم نقاس غاس سمين كوريا بعتب تكاتاتولو زل جابان استراغ أصوار من معبال نناي كلتشعن عسران كلتن باجت مكلا خالا كتزايد مخانا بزحال فسالستي محبار اي ذكر سمين كوريا كتفتونوز انحت دوب سجر بالستيك ميسايل نا أمريكا كي ترفه أب شاولت اتيوا كم زلو يحبار روسيا ممحدار بريزيدنت جو بايدن يوكرين كغبرو وطينو زلو وتادراو دغف بتري كمتقاوم حبيرام روسيا نزز غلصت ممحدار بريزيدنت بايدن اب محاصصه يوكرين كم زوعل زتقصو دغف كم زغبر دحر محباريوم افنيا منغست روسيا ديمتري بيسكوف تي وطنا مونغو هاغرون يوكرينن زلو وتادراو زي مقداو زعرق مخان بمتقاس امريكا داغم گمت كتغبرلو صويعلوم اتمدب مس زتغبر اب مونغو امريكان روسيا نزلو دبلوماساو زي مقداو كم زغادودون ديمتري بيسكوف اتنقيوم هاجرات معراب بحافشة أمريكا دم بفلاي بقدايتي أب مونغو روسيا يوكرين تفتير زلو زي مكداو عبلعلو روسيا تقاطيك جبرا كمزت أنحي ذكر كيران سمين أطلانتيك نيتومس روسيا أب زدواب كابيتات كجبرو زت أنحي وتهدرو مسفحفح روسيا تقاطين مفتار زعلم مخانيوم وتهدرو تنتن تزداسوم جيوبوليتيكاو ربحاتات زمن قليو فللياس روسيان هاجرات معرابن بابوانو ناغفحه كمص مسنحو صبصبات يحبروم
ኣብ ኣሜሪካ ብጅር ደልታ ዝምዝገብ ዘሎ ልዑል መጠን መልከፍቲ ኮቪድ-19 ሰብኣዊ ክሳራታቱ ብኣሰካፊ ደረጃ ዓሪጉ ከም ዘሎ ክኢላታት ጥዕናት ሃገር የጠንቅቑ ኣለዉ። ዕለታዊ ብገምጋም ልዕሊ 160,000 ሓድሽ መልከፍቲ ይምዝገብ ከም ዘሎ ዝጠቕሱ ጸብጻባት ጥዕና ኣሜሪካ ጠቕላላ ቁጽሪ በቲ ቫይረስ ተለኽፎ ኣስታት 40 ሚልዮን ቁጽሪ ዝሞቱ ድማ ልዕሊ 660,000 ከም ዝበጽሐ ይሕበር። ኣብዛ ዝተዛዘመት ወርሒ ነሓሰ ጥራይ ልዕሊ 26,000 ሰባት ከም ዝሞቱ ዝጠቕሱ ጸብጻባት ነዚ ሓድሽ ለበዳ ንምቁጽጻር ስጉምቲ ምስ ዘይውሰድ ክሳብ ምዝዛም ናይዚ ዓመት ልዕሊ 100,000 ሞት ክምዝገብ ከም ዝኽእል ኣጠንቂቖም። ጅር ደልታ ካብቲ ቅድሚኡ ዝተረጋገጸ ጅራት ኮቪድ-19 ዝለዓለ ናይ ምልባዕ ባህሪ ከም ዘለዎ ከምኡውን ንዝተኸትቡ ከይተረፈ ክለክፍ ከም ዝኽእል እዩ ዝግለጽ ዘሎ። ብዝተፈላለያ ኩባንያታት መፍረ መድሃኒት ዝማዕበለ ክታበታት እውን ብቕዓቱ እናነከየ ብምምጽኡ ንዝካየድ ዘሎ ቃልሲ በዳህ ገይርዎ ኣሎ። ኣብ 2015 ዝተበጽሐ ስምምዕ ኒክለሳዊ መደባት ኢራን ብምሉእነት ክትግበር ኣብ ልዕሊ ሃገሩ ተነቢሩ ዘሎ እገዳታት ንኽልዓል ኤውሮጳዊ ሕብረት ሃናጺ ተርኡ ክጻወት ኢራን ጸዊዓ። እዚ ጻዊዕቲ ዝቐረበ ሚኒስተር ጉዳያት ወጻኢ ኢራን ሁሴን አሚር ምስ ፈረንሳዊ መዘንኡ ጄን ኢስለ ለደኽያን ኣብ ዘካየዶ ናይ ቴሌፎን ርክብ ምዃኑ ኣገልግሎት ዜና ሽንህዋ ትማሊ 2 መስከረም ኣፍሊጡ። እቲ ላዕለዋይ ዲፕሎማስኛ ኢራን ኣሜሪካ ኣብ 2018 ካብቲ ስምምዕ ምስ ሓባ ዘይሕጋዊ ኣብ ርእሲ ምንባሩ ተላዒሉ ንዝነበረ እገዳታት ዳግም ምጽናዓ ነቲ ስምምዕ በኣሉታ ካብ ዝጸለዎ ቀንዲ ረቑሒታት ከም ዝኾነ ገሊጹ። እንተኾነ ግን መምሕዳር ፕሬዚደንት ጆ ባይደን እውን ንእገዳ ከም መሳርሒ ይጥቀመሉ ምህላው ዘሕዝንን ነቲ ስምምዕ ብምሉእነት ንምትግባር ንዘሎ ድሌት ዝዕንቅጽን ምዃኑ ሚኒስተር ጉዳያት ወጻኢ ኢራን ሓቢሩ። ሚኒስተር ጉዳያት ወጻኢ ፈረንሳ ብወገኑ ኢራን ንሙሉእ ተግባራውነት ናይ ስምምዕ ብዝምልከት ኣብ መጻኢ ኣብ ዝካየድ ልዝባት ንጡፍ ተሳትፎኣ ከም እተረጋግጽ ዘለዎ ተስፋ ገሊጹ። ወከልቲ ናይተን ኣብቲ ስምምዕ ዝኸተማ ሓያላን ሃገራት ኢራን ብመንጎኘት ኤውሮጳዊ ሕብረት ዘካየድኦ 6 ርክባት ብዘይፍረ ብምዝዛም እዩ ዝግለጽ ዘሎ። ኩሎም ወገናት ኣብ መጻኢ ተወሳኺ ጻዕርታት ክካየዱ እኳ እንተጸውዑ ኣብ መንጎኦም ገፊሕ ፍልልያት ከም ዘለዎም ካብ ምግላጽ ግን ኣይተቆጠቡን። ክቡራት ተኸታተልቲ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ነጥብታት ክንደግም። ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ዝጸንሑ 4 ዜጋታት ሓዊዮም ተፈኒዮም ኣለዉ። ከማዊ ሆስፒታል መዋልዳን ዕዳጋ ሐሙስ ኣብ ምውሓዝ ጥዕና ኣዴታትን ዕሸላትን ጽቡቕ ኣበርክቶ ይገብር ኣሎ። ኣብ ዞባ ዓረዛ ዝተሰላሰለ መደባት ብዕቃብ ማይን ሓመድን ጽቡቕ ውጽኢት ተረኺብዎም። ኣብ ኣሜሪካ ህቡብላዊ ማዕበል ብዘስዓቦ ሓደጋታት ዕለቕለቕ ብውሕዱ 45 ሰባት ሞይቶም። ደቡብ ኮርያ ወታደራዊ ዓቕማ ንምድንፋዕ ንባጀት ምክልኻል ከተዛይዶ ምዃና ኣፍሊጣ። ሩስያ ምምሕዳር ፕሬዚደንት ጆ ባይደን ዩክሬን ክገብሮ ወጢኑ ዘሎ ወታደራዊ ደገፍ ተቃይማቶም። ንሎሚ ፍርቂ መዓልትን ፈርኣን ዝተዳለወ ዜናዊ መሰናዶና ኣብ ዝተዛዚሙሉ ክቡራት ተኸታተልቲ ዝቕጽል መደባት ኤሪ ቲቪ ክትከታተሉ ብኽብሪ እንዳዓደምና ብወገንና ብሩኽ መዓልቲ። سلام كما يتعلو كبرات عزب تعطاو زينا سبورت انه زينا زغرب لكم ميكائيل حدكم. شامبيون وددر كعسو مربب زوما ماكل صبح قدام كزازومي تمال حموس اب ساعات قدم قطري ناي فرق فصامه صوتاي تخايدو غانتاتات حرينان ساوانكا بالعلم مقاطمتن عود مزغابنا فصامه سغيرن
ሓሪና አንጻር ኢራብያ ናይ ፍርቂ ፍጻመ ጾታ ካይዳ ኣብዛ ጾታ ሓሪና ኣብ 3 ሴት 25-21 25-16 ከም ድማ 25-12 ብምዕዋት ናብ ፍጻመ ክሰግር እንከላ ስዒቡ ኣብ ዝቕጽለ ጾታ መቐናቐንቲ ዝኾና ጋንታታት ሳዋን ዓንበርበብን ግጥመን ኣካይደን እዘን ጋንታታት ዘለወን ቁመና ምስ ንምልከት ሳዋ ኣብዚ ውድድር ክሳብ ሕጂ ስዕረ ዜራየት ክትከውን እንከላ ዓንበርበብ ግን ብሓሪና ተደፊራ ነይራ ብሓደስ መንስያት ተጻወቲት ሃንጻ ዝቐረበ ሳዋ ኣብ ቀዳማይ ሴት 25-23 ዝኾነ ውጽኢት ብምዕዋት መሪሓ ክትወጽእ እንከላ ብድሕሪ ኣብ ዝቕጸለ ጾታ እውን ሳዋ 25-23 ዝኾነ ውጽኢት እያ ተዓዊታ ብድሕሪኡ ኣብ ዝቐጸለ ግጥም እውን ሳዋ ኣብ ልዕሊ ዓንበርበብ ደጊማ ብምዕዋታ ብድምር 3-0 ብምዕዋት ጽባሕ ቀዳማ አንጻር ሓሪና ናይ ፍጻመ ጾታ ይጽብያ ኢራብን ዓንበርበብን ካን ደረጃ ክጻወታ ምዃነን ፌደሬሽን ኩዕሶ መርበብ ዞባ ማእከል ኣፍሊጡሎም ኣብ ዞባ ጋሽባርካ በሃገራዊ ፌደሬሽን ኩዕሶ እግሪ ዝተወደበ ብግብርን ክልሳ ሓሳብ ዝተሰነየ ስልጠና ዳነት ካብ 27 ክሳብ 31 ነሓሰ ኣብ ከተማ ባሮንቱ ተዋሂቡ እቲ ስልጠና ብካልኣይ ደረጃ ክሳብ ፌደራል ንዝኾኑ ዳያኑ ዝተዋህበ ኮይኑ ስልጠንትኻ ካብ 16 ዞባታት ንዝተዋፅኡ 76 ዳያኑ እዮም ነይሮም ኣብ መዛዘመ ናይቲ ስልጠናኻ ፕሬዚደንት ፌደሬሽን ኩዕሶ እግሪ ዞባ ጋሽባርካ መምህር ፊሊፖ ጋሬሪ ኣብ ዘስምዖ ቃል እቲ ስልጠና ምዕባለ ስፖርት ብሓፈሻ ምዕባለ ኩዕሶ እግሪ እቲ ዞባ ዘለዎ ተራ ብቐሊል ዘይግምት ምዃኑ ገሊፆም መምህር ፊሊፖ ወሲኹ ጾታ ኩዕሶ እግሪ ካብ ግዜ ናብ ግዜ እናማዕበለን እናሓየለን ዝኸይድ ዘሎ ዓውደ ርእሲ ምዃኑ ፌደሬሽን ኩዕሶ እግሪ ዞባ ጋሽባርካ ምስ መሻርክቱ ብምትሕባር ነቲ ኣብዚ ግዜ እዚ ዘሎ ሓድሽ ሕግጋት ከምኡ ድማ ምስ ሓድሽ ምዕባለታት ናይ ኩዕሶ እግሪ ንምስናይ እቲ ስልጠና ምውዳብ ኣገዳሲ ምንባሩ ድሕር ምብራህ እቲ ተረኺቡ ዘሎ ፍልጠት ናብ ካልእ ንምትሕላፍ ተራ መሻርክቲ ክዓዝዝ ፀዊዑ ዳይሬክተር ክፍሊ ባህልን ስፖርትን ዞባ ጋሽባርካ ኣቶ ድሪስ ሳልሕ በወገኑ ዳነት ከም ዓውዲ ገዚፍ ሕልናዊ ሓላፍነት ዘሰክምን ኣብ ስፖርታዊ መዳያት ፍትሒ ዘረጋግፅን ሞያ ስለ ዝኾነ ኣብቲ ዓውዲ ዝነጥፉ ሞያውያን ብቕዓቶም ዝዕብይሉ ስልጠና ምውዳብ ሓደ ካብ ዓበይቲ መደባት ምዃኑ ብምጥቃስ ኣብ ስነ ፍልጠት ዝተመርኮሰ ዘመናዊ ስርዓተ ዳነት ብምትትታው ኣቐዲሞም ፀንሑ ድኽመታት ዘመሓይሽሉ ባይታ ንምፍጣር ኣብ ዝግበር ፃዕሪ ንምዕዋት ተራ ማሕበረሰብ ስፖርትን ኣብቲ ዓውዲ ዝነጥፉ ሞያውያንን ክዓቢ ኣዘኻኺሩ ስልጠንቲ ብጊዲኦም ነቲ መደብ ክውን ምግባር ኩሉ መድያዊ ምትሕጋዝ ዝገበሩን ነስልጠና ብጽፈት ኣብ ገሩ ከም ዝውዕል ዝገበሩ ኣባላት ፌደሬሽናት ከምኡ ድማ ኢንስትራክተራት ምምሕዳራት ንኡስ ዞባታት ድሕሪ ምስጋን ብግብርን ክልሳ ሓሳብን ዝተዋሃበ ስልጠና ባይታ ከም ዝሰርሑሉ ቃል ኣትዮም ፌደሬሽን ኩዕሶ እግሪ ዞባ ጋሽባርካ ብምምዕባል ድያኑ ቀጻሊ ብብዝሕን ዓይነትን ናብ ዝለዓለ ደረጃ ክብጽሕ ጻዕሪ ክካየድ ቀጻሊ ውድዳት ክስራዕ ንድያኑኻ ናይ ዕጥቂ ደገፋት ክግበር ፀዊዖም كبرات عزبت نسعة استدالو على توزيع سبورت أبزي في السلام